ኣሰላሙ ዓለይኩም ወረሕመቱላሂ ወበረካቱ። መጥበኽ ሓባይብና ምሳኽን ሑሪ ዓብደላ። ሰላም ሰላም እንዳበልኩ ኣሕዋተይ ኣብ ሙሉእ ዓለም ትርከቡ ኣብ ዘለኹሞ ራህዋን ሰላምን ቅሳነትን ንኽትረኽቡ ይምነየልኩም። እምበኣርከስ ናይ ሎማዓንቲ መደብና ደርሆ ክትከውን እያ። ኦኬ ሓባይቢ፣ ኣነ ሕጂ እዚ ደርሆ ጽቡቅ ገይረ ሓጺበ ለይሙን ጸሚቐሉ ጸኒሐ ማለት እዩ። እቲ ቅራፉ ከማኒ ኣብኡ ከለኹ ኣሊኸዮ ጸኒሐ። እቲ ለይሙን እውን ከውፅኦ እየ። ሕጂ እዚ ማይ ኣፍሲሰ ካልእ ማይ ገይረ ክሓፅቦ እየ። ጥብዓን ሕጂ እቲ ንምንታይ ኢና እቲ ለይሙን ንገብረሉ? እቲ ጨና ናይቲ ደርሆ ንኸጥፍኣልና ኢልና ኢና። ወላ ሽጉርቲ እውን ምትር ምትር ኣቢልና ክነእትወሉ ንኽእል ኢና። ነቲ ጨና ናይቲ ደርሆ የጥፍኦ። ሕጂ ሓባይቢ፣ ዋና እቲ ደርሆ እንታይ እዩ ዝደሊ? ብዙሕ ምሕጻብ፣ ብዙሕ ማይ ጌርና ክንሓጽቦ ኣለና። ኦኬ ሓባይቢ፣ ከምዚ ትሪእዎ ዘለኹም ስጋዕ እቲ ማዩ ከምዚ ጻዕዳ ዝወጸልና ጽቡቅ ጌርና ንሓጽቦ። ሕጂ ኣነ ኣብዚ እቲ ማይ ከጽፍፎ እየ። ሕጂ ከምዚ ዓይነት መንፊት ጌርና ኣብኡ ከሎ ከምዚ ንገብሮ። እቲ ማዩ ጽቡቅ ገይሩ ክፈስስ ኣለዎ ወይ ክወጽእ ኣለዎ። ኦኬ ሓባይቢ፣ ሕጂ ናይ ሎማዓንቲ ናይ ብሓቂ ቀላል ደርሆ ኢና ክንገብር። ብዙሕ ኣስቤዛ እውን ኣየድልየናን እዩ። እቲ ዘድልየና ከምዚ ትሪእዎ ዘለኹም እዚ ቀመማት ማለት እዩ። ሕጂ ሓባይቢ፣ እዚኣ ናይ ደርሆ ቀመማት ማለት እያ። እዚኣ ኸዓ ፓፕሪካ ወይ ከዓ ማርፖሮኒ። እዚኣ ኸዓ ኬሪ፣ በርበረ ጸሊም፣ ኮማይነ። እዚኣ እውን ሓደ ክልተ ማንካ በታ ንበልዓላ ገይረ ሕሩጭ። ሕጂ ኣነ ከምዚ ዓይነት ጎማ ኣለኒ። ከምዚ እንድሕር ደይብልና ግን ናይ ግድን ኣይኮነን። ሕጂ ኣነ መጀመርያ እንታይ ክገብር እየ? ነዚኣ ጎማ ክኸፍታ እየ። ሕጂ እቲ ቀመማት ብምሉኡ ኣብዚ ከእትዎ እየ ማለት እዩ። ሕጂ ከምቲ ዝበልኩኹም ቅመም ናይ ደርሆ፣ ፓፕሪካ ወይ ማርቦሮኒ፣ ኮማይነ፣ ኬሪ፣ በርበረ ጸሊም፣ ክልተ ማንካ ወይ ሰለስተ ማንካ ሕሩጭ፣ ኖርማል ሕሩጭ ማለት እዩ። እዚኣ ከዓኒ ጨው። ሕጂ እዚአን ቅመማት ከምዚ ጌርና ብሓንሳእ ንሓዋውሰን። ሕጂ እቲ ደርሆ ኣብዚ ነእትዎ። ሕጂ እቲ ጎማ ናትና ጽቡቅ ጌርና ንዓጽዎ፣ ንረጋግጽ ማለት እዩ ከም ተዓጸወ። ሕጂ እቲ ደርሆ ከምዚ ጌርና ንሓዋውሶ ማለት እዩ። ሕጂ ኣነ ሓባይቢ ከምዛ ትሪእዋ ዘለኹም እዚኣ ደርሆይ ኣብ ተላጃ ሓደ ፍርቂ ሰዓት ወይ ሰዓት ኣብ ተላጃ ከጽንሖ ማለት እዩ። ድሕሪኡ ክምለሰኩም እየ። ኦኬ ሓባይቢ፣ ኣነ ሕጂ ኣብዚ ሴንያ ናይ ፎርኖ ኣለኒ። ከምዚ ዓይነት ፈሳሲ ጠስሚ ኣለኒ። ሕጂ እንድሕር ከምዚ ደይብልና ናይ ግድን ኣይኮነን፣ ወላ ኖርማል ጠስሚ ክንጥቀም ንኽእል ኢና። ቁሩብተይ ኣብዚ ሸሓኒ ከፍስሰሉ እየ። ሕጂ ኣነ ብ200 ወሊዐያ ኣለኹ ፎርኖ። ሓንሳብ ንኽመከለይ ኣብ ፎርኖ ከእትዋ እየ። ኦኬ ሓባይቢ፣ ሕጂ እንድሕር ረኣየኩም ኣሎ ቁሩብተይ መኺኹ ኣሎ። ሕጂ ከምዚ ዓይነት ሓፂን ንገብር ኣብ ልዕሊኡ ማለት እዩ። እቲኣ ደርሆይ እውን ኣውፅኤያ ኣለኹ ካብ ተላጃ። ሕጂ ከምቲ ዝበልኩኹም ከምዚ ዓይነት ጎማ እንድሕር ዘይብልና ናይ ግድን ኣይኮነን፣ ኣብ ኖርማል ጌርና እቲ ቀመም ክንገብሮ ንኽእል ኢና። ሕጂ ኣነ እቲ ደርሆ ከምዚ ክገብሮ እየ። ኦኬ ሓባይቢ፣ ኣነ ሕጂ ከምዚ ገይረ ብ200 ወሊዐያ ኣለኹ እታ ፎርኖ። ኣብ ፎርኖ ከእትዋ እየ። ክንደይ ከም ዝወሰደትለይ ተመሊሰ ክነግረኩም እየ ማለት እዩ። ኦኬ ሓባይቢ፣ ሕጂ እዚ ደርሆና ከምዚ እንዳገበርና ንገማጥሎ ማለት እዩ። ጸጸኒሕና ንግምጥሎ። ኦኬ ሓባይቢ፣ ኣነ ሕጂ እዚኣ ደርሆ ኣብዚ ከውፅኣ እየ። ብ200 ወሊዐያ ጸኒሐ፣ ዳርጋ 1 ሰዓት ኣቢላ ወሲዳትለይ ማለት እዩ። ሕጂ ኣብዚ በሲላ ኣላ፣ ከውፅኣ እየ። ኦኬ ሓባይቢ፣ እዛ ደርሆና ሕጂ ኣብዚ ተወዲኣ ኣላ። ናይ ብሓቂ ቀላል ስራሕ እያ። ከምታ ዝረኣኹማ ዳርጋ 1 ሰዓት ኣቢላ ወሲዳትለይ። ብ200 እቲኣ ፎርኖ ወሊዐያ፣ 1 ሰዓት ኣቢሉ ኣብ ፎርኖ ጸኒሑ ማለት እዩ። ቅድሚኡ ከዓኒ ከምቲ ዝረኣኹሞ ወላ ሓንቲ ስራሕ ኣየድልዮን እዩ ማለት እዩ። ከምኡ እውን ወላ ሓንቲ ቅብኣት ወይ ዘይቲ ኣይገበርኩሉን። ከምቲ ዝረኣኹሞ ኣብቲ ሸሓኒ እቲ ፈሳሲ ጠስሚ ገይረሉ። ሕጂ ብሃፋ ጥራሕ እዩ ዝመጾ ነይሩ እምበር ወላ ሓንቲ ጠስሚ ይኹን ዘይቲ ኣይገበርኩሉን። ኦኬ ሓባይቢ፣ እዛ ደርሆና ሕጂ ኣብዚ ተወዲኣ ኣላ። ከምኡ እውን ምስኣ ድንሽ ኣብ ፎርኖ ኣእትየዮ፣ ብዘይቲ ኣይቆለኽዎን ማለት እዩ። ከምኡ ከዓኒ ማዮኔዝ እንድሕር ደሊና ብማዮኔዝ፣ ከቸብ እንድሕር ደሊና ከዓ ብከቸብ ጌርና እቲ ድንሽና ንበልዖ ማለት እዩ። ሕጂ ሓባይቢ እንድሕር ርኢኹሞ እቲ ውሽጡ ናይ ብሓቂ ጽቡቕ ገይሩ በሲሉ ማለት እዩ፣ ከምዚ ትርእይዎ ዘለኹም። ኦኬ ሓባይቢ፣ እዛ ምግብና ሕጂ ኣብዚ ተወዲኣ ኣላ። ተፈደሉ እንዳበልኩ እንድሕር ዓጅባትኩም ርእይቶኹም ይኹን ሓሳብኩም ኣይፈለየኒ ይብለኩም። ከምኡ እውን ሓደሽቲ ትከታተሉና ዘለኹም ስብስክራይብ ምጽቃጥ ኣይትሕመቑ ይብለኩም። ኣብዛ መወቕቲ ገዛና ፋሚሊ ንኽትኮኑና ብኽብሪ ንዕድመኩም። ከምኡ እውን እንድሕር ዓጅባትኩም ሓሳብኩም ይኹን ርእይቶኹም ኣይፈለየኒ ይብለኩም። ኣብ ፌስቡክ ይኹን ኣብ ኢንስታግራም እንድሕር ኣቲኹም ሓድሽ ሓድሽ ስእሊ ክትርእዩ ትኽእሉ ኢኹም። ላይክ ኣይትረስዑን ኢኹም። ከምኡ እውን ስብስክራይብ እንድሕር ጸቂጥኩም ሓድሽ ሓድሽ ቪድዮ ክበጽሓኩም ይኽእል እዩ። ያላ ሓባይቢ፣ ብልሃና ወሽፋ። ኣሰላሙ ዓለይኩም ወረሕመቱላሂ ወበረካቱ።